ከመይ ቀኒኹም ክቡራት ተኸታተልቲ ሶይራስኮፕ? ናይ ሎማዓንቲ መደብና ብምኽንያት 20 ሰነ ኣብ ዝቐረባ እዋን ኣብ ብሩኽ ቲቪ ዝተዘርግሐት እሙን ትብል ሓዳሽ ደርፊ ናይ ድምፃዊ ሙሴ በርሀ ኢምበርወል ዘተኮረ ይኸውን። ምሳና ሓቢርኩም ክትከታተሉ ብኽብሪ ዕድም። ሰናይ ምክትታል። ሙሴ፣ እንቋዕ ደሓን መጻኻ። ኣነለ እንቋዕ ደሓን ጽናሕ። ሙሴ ዶ ክብለካ ወይስ ኢምበርወል? ኣይነትን ኢኻ? ብጣዕመኪ። ኦኬ። ያ። እሞ ከም መእተዊ ክኾነና ሙሴ፣ ኣብ ስነ ጥበብ ድሕረ ባይታኻ ከመይ ይመስል? ሕፅር ኣቢልካ ትዕለና። ኣነ ወዲ ሰውራ እየ። ሕጂ ኣብ ሰውራ ኣብዚ ህይወተይ ኣብኡ ፈልጣ። ህይወተይ ከዓ ሙዚቃ ንገለ ኣብኡ ሰሚዓ። ናይ ሙዚቃ ነገራት ተላልያ ገለገለስ ከምዚ ቆልዓ እየ፣ ህፃን እየ፣ ግን ከምዚ ተምሳጥ ናይ ሙዚቃ ሲ ኣብኡ ሓዲሩኒ ኣብ ሰውራ። ኣብ ሰውራ ከዓ እቲ ፅቡቅ ነገሩ ከምዚ ናይ ሰውራ ሙዚቃ ጥራይ ኣይኮነን ነይሩ። ናይ ኣምሓርኛ ስማዕ ነይሩ፣ ዓረብኛ ስማዕ ነይሩ፣ እንግሊዝኛ ስማዕ ነይሩ። ሕጂ ኩሉ ሲ ተሓዋዊሱስ ተምሳጥ ናይ ሙዚቃ ኣሕዲሩለይ ኣባይ። ሕጂ ናይ ሙዚቃ ነገር ሲ ስለ ዝነበረ ውሽጠይ ማለት እዩ። ዕሩትኻ መተዓቢትኻ ናብቲ ክኸዱ ከለዉ ንኣስኻ ከዓ ኣብቲ ገለ። ሕጂ እሱ እቲ መሰረታዊ ነገር ክኸውን ይኽእል እዩ። ድሓር እንዳ ዓብየ መፂኡ ኣብ ናፅነት ኣብ ገለ ከዓ ሕጂ ካብኡ መሰረቱ። ኦ። ሕራይ ፅቡቅ። ናይ ሎማዓንቲ መራኸቢትና ቀንዲ እዛ እሙን ትብል ሓዳሽ ደርፊ ብምኽንያት 20 ሰነ ወፅያ ዘላ እያ። እስከ ከተዕልለና ኣሰራርሓኣ ከመይ ይመስል? እሙን ካብ ምንታይ ተበጊስካ ኢኻ ሰሪሕካዮ? እወ፣ ከምዚ እሙን እሙን እዩ። ዝተኣምነ ነገር ሲ፣ ብዙሕ ኣይኮንኩን ገይረ። ብዙሕ ሰሪሐ እያ፣ ብዙሕ ግዜ ኣሕሊፈ፣ ብዙሕ ፃዕሪ ገለ ከምኡ ኣይኮኑን። ዕለት 23 ናይ ጉንበት ሲ ድሮ ናይ መዓልቲ ናፅነት ምስ ሓደ ሰብ ብዙሕ ኣሕዋቱ ተሰብኦ፣ ብዙሓት ኣሕዋቱ ተሰብኦ ሰብ ገለ ወዲ ሓቦይ ዝኾነኒ ንዕልል ነርና። ሕጂ ስቲል እውን ዝሰዓበ መስዋእቲ ዝደጋገም እዩ ዘሎ ኤርትራ ገለ። ሕጂ ስቲል ከዓ ስዋእቲ ኣሕዋት ዝቐፀለ ገለ መስዋእቲ። ሕጂስ ከምዚ ዘይትገብር ገለ ብለኒ። እንደገና ከዓ እቲ ፅዋዕ ናፅነት ከዓ ኣብቲ ናይ ኣብ ሓይሊ ኣየር ኣብቲ ስዉእ ዝወደቆ ናይ ስርሒት ቅያ 18 ደቂቃ ከዓ ኣብኡ ከዓ ክትኣቱ ክትወፅእ ገለ ከዓ ርእዮ ኣብቲ፣ ብዙሕ ነገር ኣሕሲቡኒ ገለ። ከመይ ክትኣቱ ክትወፅእ? ኣብቲ ቦታ ሲ፣ ሙሉእ ኤርትራ ዜራ መፅያ ምሽ? ካብ ናቕፋ ተበጊሳ እታ ፅዋዕ ናፅነት። እታ ፅዋዕ ናፅነት፣ እዋ። ኣብቲ ኣብ ቅያ 18 ደቂቃ ዝተፈፀመሉ እቲ መስዋእቲ ዘጋጠመ ናይ ሓደ ውልቀ ሰብ ኣብኡ ከዓ ኣብኡ ብክብሪ ኣትያ ብክብሪ ክትወፅእ ከዓ ኣነ ኣብ ቅድሚ ዓይነይ ማለት ኣነ ዝተሳተፍኮ ማለት እዩ ርእየዮ። ሕጂ ምስቲ 23 ምስቲ ዕለት 24 ኩሉ ተሽሙ ገይሩኒ። ሕጂ ሽዑ፣ ዕለት 24 ነይሩ መዓልቲ ናፅነት። ዕለት 25፣ ክሓስብ ውዒለ፣ ሰርሕ ውዒለ። ብቻ ግጥሚ ፅሒፈ እያ። ናይ ምሸት ዜማ ማለት እቲ ስምዒት እዩ። እቲ ኣርእስቲ ረኺበዮ ማለት እዩ። ከምኡ ገይረ ሰሪሐ እያ። ንዕለት 25 ናብ 26 ደወግሕ እቲ ዜማ ገይረዮ። ን26 ምስ ኮነ ከይደቀስኩ ሓዲረ ገለ፣ ሕጂ ነቲ ኮምፖዘር ደዊለሉ ከምዚ ከምዚ ክገብር ኢለዮ። 27 ቆፂርኒ። በቃ 27 ተወዲኣ ሰሪሕናያ ማለት እዩ። ሕጂ ቅልጡፍ እዩ፣ ግን ኣብ ውሽጥኻ ዝፀንሐ ፍልጠት፣ ኣብ ውሽጥኻ ዝፀንሐ ሓሳብ፣ ኣብ ውሽጥኻ ዝፀንሐ ገለ ነገር ኮይኑ ከምኡ እቲ ኣውዲዮስ ብከምኡ ተወዲኡ ማለት እዩ። ኦኬ። ናይ ቪድዮ ነገራት ጋር ሕሪኡ ከዓ መፂኡ። ኣዝዩ ከቢድ ኣብ ሓፂር እዋን። እዎ፣ ከምቲ ዝረኣኳስ ክብድ ኢለ እያ ብጣዕሚ፣ ትመስላ ስራሕ። ብጣዕሚ ከቢድ። ምኽንያቱ ግዜ ነበረና ከነርክብ ገለ ኣለና። ተሰሪሑ ሲ ብየናይ መንገዲ እዩ ትርጉም ክህልዎ እቲ ስራሕ? እቲ ቪድዮ ከዓ እንታይ ክገብሮ ደልየ? ንህዝቢ ኤርትራ ብዛዕባ መስዋእቲ ክትነግሮ ኣይትኽእልን ኢኻ። ባዕሉ እዩ ዝነግረካ፣ ባዕሉ ተሰዊኡስ መስዋእቲ ዝነግረካ ገለ እዩ። ንባዕለይ ወዲ መስዋእቲ እየ። መስዋእቲ ሲ ምሻሎ ኣብ ገዛ እየ ዝፈልጦ። ኣነ ነቦይ ይፈልጦ እየ። ኣቦይ ስዊ ኣነ ይፈልጦ እየ። ብስእሉ እየ ዝፈልጦ ነቦይ። መስዋእቲ ጠጠው ክተብሎ ይትኽእል ኢኻ፣ ግን መስዋእቲ እቲ ንፈልጦ ዘለና ሕጂ መስዋእቲ ግን ስለምንታይ እዩ መስዋእቲ ዝደጋገመና ዘሎ? ኪንዮ እቲ መስዋእትስ እቲ ጠንቂ ናይ መስዋእቲ ኣነ ክገልጽ ፈቲነ። ኣብ ባህላይ ትርድእ ኣለኺ? እዎ። ኣብ ግዜ ፌደሬሽን ናይ በዓል ጆን ፎስተር ዳላስ ምትእትታው ገለ ነይሩ። ህዝቢ ኤርትራ ፍትሒ ከይረክብ ሲ ንረብሓ ኣሜሪካ ተሰሪሑ። ኣብቲ ዝደሓረ ንሕና ዘርከብናሉ ግዜ፣ ብዚ ሕጂ ናይ ሕጂ ወራራት ገለን ከማን ኩሉ ተሪእኻዮ ከማን፣ ናይ ኣልጀርስ ኣግሪመንት ሕጂ ኣብ ግብሪ ውዒሉ ተዝኸውን ነይሩ፣ ፕራክቲካሊቲ ረኺቡ ነይሩ እንተዝኸውን ነይሩ፣ እዚ ኩሉ ዝረኣናዮ መስዋእቲ ብኣና ድዩ በቲ ካልእ ወገንሲ ኣይምሃለዎን። ሕጂ ነቲ መስዋእቲ ዝፈጥር ዘሎ ጠንቂ እየ ከምዚ፣ I don't know፣ ክኽልክሎ እኳ ኣይክእልን እየ፣ ግን ከምዚ ንቕሓት ክፈጥር ግን ህዝቢ እዚ ዞባ እዚ ምሻሎ፣ ህዝቢ እዚ ዞባ እዚ ከይዱ ናብ ኤስያ፣ ከይዱ ናብ ኤሮጳ፣ ከይዱ ናብ ኣሜሪካ ኣይኮነን ዲፕሎማሲ ዘድልዮ። ምስ ጎረቤቱ ንጎረቤቱ እንድሕር ተኸባቢሩ እዩ ዝያዳ ኣፍራይ ዝኸውን፣ ዝያዳ ውፅኢት ናይቲ ሰላምሲ ናብ ምዕባለ፣ ናብ ርግኣት፣ ናብ ኩሉ ሰናይ ነገራት ገለ ዝመርሕ። ሕጂ ነዚ ዝዓለም እዩ። ሕጂ መስዋእቲ ክነግሮ ኣይክእልን እየ። ንዝፈልጥ ሰብ፣ ንዝመሃረኒ ሰብ ብዛዕባ መስዋእቲ ንህዝቢ ኤርትራ ኖ። ሕጂ ምስኡ ተኣሳሲሩ እቲ ቪድዮስ እንታይ ክኸውን ኣለዎ ኢለ ስለ ዝሓሰብኩ፣ ጠንቂ ናይዚ ኩሉስ እንታይ እዩ? ኪኖ እቲ ንፈልጦ መስዋእትስ እንታይ እዩ? ገለ ሕጂ ኣብቲ ቪድዮስ ሞር ቪዥዋላይዝ ክገብሮ ኣለኒ ኢለ ሓሲበ ሲምቦላት ተጠቒመ። ነቲ ሲምቦላይዝ ክገብሮ ከለኹ ከዓኒ ነቲ ሲምቦል ዝሓስቦ ዘለኹስ ቪዥዋላይዝ ክገብሮ ከለኹስ እቲ ማተርያል ዝቐረብክዎ ካበይ ናበይ ኣምፅኦ እንታይ ገይረ ገለ። ኣጋጣሚስ ካብቲ ዝገርመኒ ኣብቲ ዝተሳእለላ መዓልትስ ብርቱዕ ማይ መፅዩ። እቲ ኣፅኒዕናዮ ዝነበርና ቦታስ ዘይእቶ፣ ከምዚ መኪና ይትኣትዎ፣ ሰብ ይኣትዎ፣ ጭቃ ውሕጠካ፣ ውሕጅ ከዓ ገይሩ ኣብ መንጎ። ድቃፀል ማተርያል ከዓ ኣምፅኤ ኣለኹ መኪና ፅዒነ። ሕጂ ከመይ ጌርካ ተስግሮ ናብቲ ቦታ? ኣዝዩ ከቢድ፣ ከቢድ፣ ከቢድ በቃ። ክንሰኣል ዝሓሰብናያስ ንብረት ከነጋዓዝ ሓዲርና። ክሳብ ሰዓት 5 ወጋሕታ ኢና ስኢልና። ኦኬ፣ ንለይቲ ምሸት ናይ ለይቲ ስራሕ ስለ ዝኾነ። ሕጂ ከቢድ እዩ ነይሩ። ከቢድ፣ ከቢድ። ሕጂ ከመይ ጌርኩም ደኣ ኣሰጋጊርኩሞ? በቃ እቲ ናይ ስእሊ ሰዓታት ኣብ ናይ ፃዕሪ፣ ኣብ ናይ ምጉዓዝ ንብረት ግዜ ሓሊፉ ማለት እዩ። ብድሕሪኡ ካብ ፍርቂ ለይቲ ገለ ንኔው ከማን ምቅፃል እውን ኣቢና እቲ ክነቃፅሎ ዝሓሰብ፣ ምክንያቱ ኩሉ ጭቃ ኮይኑ። ብጣዕሚ ከቢድ በቃ። እንታይ ኣነ ከይበላዕኹ ውዒለ ገለገለ እየ። ኣብኡስ ከምዚ ተምሪ ኣኸሊሶምኒ እየ ነታ ቪድዮ ሰሪሐ እያ። ወዲኤ እቲ ኤነርጂ። ትረድኽኒ? እቲ ከቢድ እዩ። ግን እንታይ እየ ክብል ደልየ? ነቲ ክገብሮ ዝደለኹስ ብኸፊልሲ ገይረዮ ኸውን። ከምዚ፣ ያ፣ እቶም ኣንቢረዮም ዘለኹ ሲምቦላሲ ሕጂ ኤዲት ኮይኑ ክሪኦ ከለኹስ ኢትዮጵያ፣ ኤርትራ ገለ ኣይኮነን እቲ ኬዝ። ኪኒኡ ዘጓሃህር ዘሎ ነገራሲ እንታይ እዩ? ሰላም ክረክብሲ ሰብ ክነቅሕ ኣለዎ። ንቕሓት ኣብዚ፣ ኖ ኣብቲ ካልእ፣ ኣብዚ ዘሎ ንቕሓትሲ እዚኦም እዮም ዘሸግሩና ዘሎ እሞ ነዚኦምሲ ዘይንነቕሓሎም ባዕልና፣ ባዕልና ንባዕልና ዘይንከባበር፣ ባዕልና ናይ ባዕልና ሲ ዞባ ሰላም ዘይንፈጥር ገለ ንምባል እየ። ዋላ እንታይ ማለት እየ? ክውንጅሎ ደልየ ኣይኮነን። ኣፈጣጥራ ናይ ዓለምሲ ከምዚ ፍትሓዊ ኣይኮነን ዓለም። ሊሚትድ ሪሶርስስ ኣለዎ ንብሎ ምሽ? እወ። ሕጂ እቲ ሪሶርስሱ ሊሚትድ ጥራይ ምዃኑ ጥራይ ከይኣክል ከኣሲ ከምዚ ኣብ ገሊኡ ካዕቦ፣ ኣብ ገሊኡ ከኣኒ ከምዚ ቁንጣሮ ገለ እዩ። እቲ ከባቢ ማለት እዩ፣ ኣብቲ ዓለም። በበይኑ እዩ። ኣብቲ ክፍለ ዓለም፣ ኣብቲ ሃገራትሲ ዘሎ ጸጋታትሲ፣ ገሊኡ ኣብቲ ዝዛየደ፣ ገሊኡ ኣብቲ ገለ ዝኾነ ገለ እዩ። ሕጂ እዚ ኣይምሸገረን። ምሕደራ ናይ ዓለም ዘይፍትሓዊ ክኸውን ከሎ እዩ እቲ ሽግር። ነቲ ዘይፍትሓዊ ነገራት ኢና ኣብኡስ ገለ ክብል ፈቲነ ዘለኹ ገለ። ተወሳኺ፣ በዚ ሕጂ ንሪኦ ዘለና ዓለም ሚሊታሪ ጌርኪ ኣለኺ። ሕጂ ኣብቲ ቪድዮ ዘሎ ካራክተርሲ ሚሊታሪ ገይሩ እዩ ድሓርስ ሚሊታሪ ምኽንያቱ ንእሽተይ ወለዶ እዩ። ሃገር ኣምፂኦም ኣረኪቦሞ። ኣብ ኲናት ዝነበረ ሃገር፣ ኣብ ኲናት ዝተወለደ ወለዶ፣ ሃገሩ ሓልዩ ክቕፅል፣ ክነብር፣ ከማዕብል፣ ክሃንፅ ከም ዝኽእል ሃገሩ ኣውሒሱ እዩ ህንፀት ዝገብር። ተረዲእኽኒ? እንድሕሪ ናይ ሃገራዊ ድሕነት ነገራቱ ኣብ ስግኣት እትዩ፣ ኣብ ሪስክ እትዩ፣ ዝኾነ ክገብር እንድሕሪ ፈቲኑ ሲ፣ እቲ ዝረኣናዮ ነገራት እዩ ክድገም። እዚ ሃገር እዚስ ንሓዋሩ ሲ፣ ከምዚ ተዓጢቕካ ሲ፣ ከምዚ ዘለኽዮ ተዓጢቕካ፣ እዚ ናይ ብዙሕ ነገራት ሲምቦል እዩ፣ እዚ ሚሊታሪ። ከምዚ ተዓጢቕክዮ ዘለኻ ዩኒፎርም፣ ከምኡ ጌርካ ተዓጢቕካ ትሃንጽ፣ ተዓጢቕካ ትከላኸል እዩ ማዕረ ማዕረ ክኸውን ዘለዎ እምበር፣ እቲ ዕጥቅኻ ደርቢኻ ናብቲ ናይ ምክልኻል ዕጥቅኻ ደርቢኻስ ናይ ልምዓት ናይ ገለ ነገራት ናብኡ ጥራይ ንሕና ተፈኪርካሲ ከምኡ ክንከውነሎም እዮም ደልዩ ዘለዉ ካልኦት ሃገራት፣ ካልኦት ሓይልታት፣ ካልኦት ናይ ፖለቲካዊ ፍልስፍናታት ከምኡ ክንኮነሎም። ሽዑ ኤዝሊ የጥቅዑኻ፣ ኤዝሊ ማኔጅ ገብሩኻ፣ ኤዝሊ ኤክስፕሎይት ገብሩኻ። ከምኡ ሕጂ ነዚ እውን ብዓቕመይሲ ገለ ክብል ፈቲነ ኣለኹ። ያ፣ ኣንዊሕልኪ። ኖ፣ ኖ፣ ኣይንዋሕካለይን፣ ግለጸለይ ስለ ዝበልኩኻ ጽቡቕ ጌርካ ኢኻ ገሊጽካለይ። ስለዚስ ቅድሚ ሕጂ ብዙሕ ናይ ሃገር ደርፍታት ሰሪሕካ እንዲኻ፣ ንእሙን ፍልይ ዘብላ ከኣሲ እቲ ጠንቂ ክትገልጽ ምኽኣልካ ድዩ ወይስ እንታይ ትብል ንስኻ ብናትካ ርእይቶ ካብቲ ቅድሚ ሕጂ ዝሰራሕካዮ ናይ ሃገር ስፔሻሊ ናይ 20 ሰነ ደርፍታትሲ ንእሙን ፍልይ ዘብላ? እወ፣ ሕጂ ከምዚ እዚ ናይ ሕጂ ወለዶስ ንእሽተይ ግን ከምዚ ብዙሕ ተኣምር ገለ ዝገብር ዘሎ ገለ ትንክፈካ እዩ። ንኡስ እንዳበልዎስ፣ ንኡስ እንዳበለኻ ውልዶ ተኽልስ ከምዚ ጽዱቕ ገረብ ኮንካ ካብ መዓት መጽለሊ ገለ እዩ ዝብሎ። ክልቲኣ እዛ ዝብለኪ ዘለኹ። ሕጂ ፍሉይ ነገር እዩ ንኣይ። ፍሉይ ነገር ገለ። ተወሳኺ ምስ ዓለም ዝተኣሳሰረ እዩ እቲ ነገራት። ከምዚ ዓለም ተመዃልያ ፍትሒ ትኹንን ዘላ ዓለም ተመዃልያ ፍትሒ እናኾነነት ከምዚ ንዓና ተናቑተና ዘላ ተኣሳሲሩ እቲ ናይ ንእሽተይ ወለዶ በርክቶ፣ እቲ ናይ ዓለም ዘሎ መናውራ ሸርሒ ተኣሳሲሩ ሲ ገለ ፍታሕ ምሻሎ እቲ ተጻዋርነት ናይቲ ሃገራዊ መንእሰይ፣ እቲ ናይ ዓለም ዘሎ ሸርሕታትን ካልእ ውዲታትን ገለ ተኣሳሲሩ ሲ ክገልጾ ፈቲነ። ጽቡቕ። እዛ ተሰሪሓ ዘላ ደርፊ ብምኽንያት 20 ሰነ እያ ኢልና ምሽ? ሕጂ ርዱእ እዩ። 20 ሰነ ኣብ ልቢ ኩሉ ኤርትራዊ ሲ እንታይ ዓይነት ክብርቲ መዓልቲ ምዃና፣ እንታይ ዓይነት ተዘክሮታት ከም ዘለዋ ርዱእ እዩ። ሕጂ ብናትካ ወገን ከ ከምቲ ዝገለጽካለይ ካብ ስዉእ ኢኻ፣ ኣቦኻ ኣይትፈልጦን ኢኻ ገለ፣ እንታይ ይስምዓካ ኣብ 20 ሰነ ሲ? እንታይ ዓይነት ስምዒት ትፈጥረልካ? እዋ፣ ሕጂ 20 ሰነ ጥራይ ኣይኮነን። 20 ሰነ ምናልባት ከምዚ ሓቢርካ ገለ ብሓባር ሲ ወግዓዊ ሃገራዊ ዝኽሪ ገለ ስለ ትገብረሉ እምበር፣ ኩሉ ግዜ ኢኻ ኣብ ልብኻስ፣ ኣብ ውሽጥኻስ ኩሉ ግዜ፣ ኩሉ ግዜ ትዝክሮም። ስለ ትዝክሮም ነተሕድሮም ከኣ እንታይ ክንከውን ነይርና፣ እንታይ ክንገብር ነይርና፣ ኩሉ ግዜ ትብሎ ነገራት እዩ። ደይኮንናዮ ነገራት ስለምንታይ ደይኮንናዮ ነብስኻ ትሓታ ኩሉ ግዜ። ምኽንያት ትረኽበሉ፣ ገሊኡ ትረኽበሉ፣ ገለ ሕጂ ከምዚ 20 ሰነ ጥራይ ስለ ዝመጸ ሰማእታት ትዝክር ገለ ገለስ ኣይኮነን። ኣብ ነብሲ ወከፍ ገዛ ክትኣቱ ከለኻ፣ ወላ ኣብ ውሽጥኻ ደይጸንሐ፣ ኣብ ሓደ ገዛ ክትኣቱ ከለኻ፣ ኣብ ነብሲ ወከፍ ስድራ ቤት ናይ ኤርትራ ናይ ስዉእ ስእሊ ኣሎ። ክበጽሓኪ ኢለ ገዛኹም ከይደስ ከምኡ የዘኻኸረካ ገለ፣ ተረዲኻኒ? ካልእ ክትሓስብ ከለኻ፣ ወዲ ስዉእ፣ ስድራ ስዉእ፣ ሰይቲ ስዉእ ገለ እውን ክትርኢ ከለኻ እውን ኣሎ ኣብ ዝኽርኻ። ሕጂ እቲ ምዝካር ኣይኮነን እቲ ቀንዲ ነገር። ዘኪርካስ እንታይ ጌርካ እዩ? ትርድእ ኣለኺ? ሕጂ ኩሉ ግዜ ትዝክሮም፣ ኩሉ ግዜ ከምዚ ክትኮኖ ዝግባእካ ወይ ክትኮኖ ዝግባኣና ገለ ነገራት ኢልካ ትሓስቦ ትሓስብ፣ ነገራት ከኣ ተዛምድ ገለ። ኪንዮ እዚ ኩሉ ነገራት ግን ኣብዚ ሕጂ ዘለናዮ እዋን እቲ ብምኽንያት 20 ሰነ ሕድሮም፣ እቲ ናህና መብጽዓ ኣሐዲስና ገለ ክንገብሮ ኢልና ንሓስብ ሲ፣ ኣብዚ ሕጂ እዋን ዝያዳ ብግብሪ ከምዚ ምሽ ኣይተተግበረን ቅድሚ ሕጂ ከም ክድለክ ዘለኹ፣ ግን ሕጂ ብዝያዳ ብዓጸፋ ገለ ሲ ናይ ህንጻ፣ ናይ ልምዓት፣ ናይ ብዙሕ ነገራት ተስፋ ዘለና ኮይኑ ስምዓኒ እሞ፣ ስለ ምዝካረይ ደይኮንኩስ ገለ ነገር ደይምግባረይ እዩ ኣነ ንነብሰይ ብሌም ድገብራ። ሓራይ የቐንየልና ሙሴ፣ ኣዚና ኢና ነመስግነካ። የቐንየለይ። በዚ ኣጋጣሚ ተመሓላልፎ መልእኽቲ እንድሕር ኣለካ ዕድል ክህበካ። ዋላ ሓንቲ ካብዚ ዝበልክዎ ዝወፅእ መልእኽቲ ዋላ ሓንቲ የለን። ግን ከምዚ ህዝቢ ኤርትራ ሲ ከም ቀደሙ ኣብ ውሽጢ እዩ ዘሎ እቲ ሓይሉ፣ ነቲ ውሽጣዊ ሓይሉ ተጠቒሙ ከዓ ገለ ተኣምራት ከም ዝገብር ይኣምን እየ። ስለዚ ኣካል ናይቲ ትእምርቲ ክንከውን ከዓ ተስፋ እገብር፣ እምነት ኣለኒ። Thank you። የቐንየልና፣ ኣዚና ኢና ነመስግን። ክቡራት ተኸታተልትና፣ ናይ ሎማዓንቲ መደብና ኣብዚ ዛዚምና ኣለና። እዛ ሓዳሽ ብምኽንያት 20 ሰነ ወፂኣ ዘላ ደርፊ እሙን ትብል ናይ ድምፃዊ ሙሴ ኤምበርዌል ኣብ ብሩኽ ቲቪ ተዳልያትልኩም ኣላ። ዘለኣለማዊ ዝኽሪ ንስውኣትና፣ ዓወት ንሓፋሽ።